ሰላም፣ ከመይ ቀኒኹም? ንኩልኹም ሰላም እብል። ሰላም ቀኒኹም ክትኮኑ እውን ተስፋ ገብር። ካብቶም ኣባላት ሓንቲ ሕቶ ድሓተትቶ ብዛዕባ ደቅና ምሕዝነት ወይ ዕርክነት ክምስርቱ ከለዉ፣ እንታይ እዩ እቲ ክንገብሮ ደድልየና? ከም ወለዲ ብኸመይ ከ ክንሕግዞም ኣለና? ብቐሊሉ ጽልዋታት እንድሕር ድገብረሎም ኮይኑ ካብ መሓዙቶን ኣዕሩኽቶም ብዝብል እዩ። ብጣዕሚ ኣገዳስን ኣድላይን ዝኾነ ሕቶ እዩ። ኣብቲ ናይ ኣባልነት ብስፍሕ ዝበለ መሊሰዮ። ኣብዚ ብዝተኻእለኒ ጽሙቕ ዝበለ መምርሕታት ክህብ ወይ ሓበሬታታት እንታይ ጽቡቕ ድኾነ፣ እንታይ ኢኻ ጽቡቕ ደይኮነ፣ እንታይ ከ ክንገብር ኣለና፣ እንታይ ከ ክንገብር ደይብልና ኩሉ ደይ ክበጽሖ ክእል እየ። ምኽንያቱ ብዙሕ እቲ ዕርክነት ምሕዝነት ማለት ቀሊል ኣይኮነን። ብቐሊሉ እውን ሰኢልካ ለላዕላዩ ጥራይ ርእያ ኣቢልካ ድስገር ወይ ድሕለፍ ኣይኮነን። ንድኾነ ግን እቲ መሰረታዊ ድኾነ ርድኢት ወይ ሓበሬታ ንኽህልዎ ኩሉ ወላዲ እሱ እቲ ድልየተይን ምንዮተይን። እንታይ እዩ ደሎ ብብዝሒ ኩሉ ወይ ብብዝሒ ዳርጋ ብዙሕ ግዜ ኩሉ ወላዲ ውላደይ ምስ ብመሓዛኣ ወይ ብዓርኩ ጽልዋታት ስለ ዝገበሩሉ ኣብ ቅኑዕ ደይኮነ መንገድታት ኸይድ ወይ ጽቡቕ ደይኮነ ምርጫታት ትምረጽ፣ ውሳነታት ትውስን ጓለይ ወደይ ብዝብል እዩ እቲ ድብሎ ኩሉ ወላዲ እዩ። እቶም ንሕና ንኣብነት ወዲ ክስቶ ጓል ክስቶ ንውላደይ ከምዚ ጌራ ጽልዋ ጌራትላ ወይ ጽልዋ ጌሩሉ ወይ ከዓ ናብቲ ሕማቕ ድኾነ መንገድታት መሪሕዎ መሪሓታ ክንብል ከለና እቶም ካልኦት ከዓ ከምኡ እዮም ድብሉ ማለት እዩ። ስለዚ ነፍሲ ወከፍ ወላዲ ውላደዩ ሓላፍነት ወይ ውላደዩ ከምዚ ገይሩ ይኮነን ድብል ኩሉ እቲ ሓደ ካልእ ቆልዓ ወይ መሓዝኡ ዓርካ ወይ መሓዛኣ ወይ ዓርኩ መሓዝኡ ንውላደይ ኣባላሽዮሞ ወይ ካብ መገዱ ክስሕት ገይሮሞ ወይ ትኽክል ደይኮነ ነገራት ንኽውስንን ንኽገብርን ገይሮሞ ገይሮማ ኢና ንብል። ስለዚ ነፍሲ ወከፍ ወላዲ እንድሕር ከምኡ ድብል ኮይኑ ናይ ግድን እዩ። ኩልና ከም ወለዲ ከዓኒ ቤትና ኢና ክንሃንጽ ደለና፣ ኣብ ቤትና ኢና ከነዕርዮ ደለና፣ ናይ ደገ ከነዕሪ ንኽእል ኢና። እቶም ካልኦት እንታዮም ምሂሮሞም፣ እንታዮም ደይመሃርዎም፣ እንታዮም ኣጋግዮሞም ደየጋገይዎም ብዝብል ኣብኡ እንድሕር ኣትኩርና ንደቅና ክንሕግዞም ኣይንኽእልን ኢና። ምኽንያቱ ደይንሕግዞም ምኽንያት እንታይ እዩ? ኣብቲ ደጋዊ ደተኩር ድኾነ ወላዲ ናይ ግድን እዩ ብዛዕባኡ ጥራይ እዩ ድዛረብ፣ ንውላዱ ከዓ ግበር ኣይትግበር ብዝብል ጥራይ እዩ ድምህሮ ወይ ማለት ወይ ድመኽሮ። ትምህርቲ ኣይኮነን፣ ትምህርትን ምኽርን በበይኑ እዩ ድመኽሮ። እዚ ቅኑዕ እዩ፣ እዚ ጌጋ እዩ፣ እዚ ከምዚ ክትገብር ኣለካ፣ እዚ ከምዚ ክትገብር የብልካን፣ ከምዚ ምስ ክስቶ ክትከድ ይብልክን፣ ክስቶ ከምዚያ ባህሪያ ጠባያ፣ እቲ ናይቲ ካልእ ጥራይ ኢና ንነግሮም ማለት እዩ። ንደቅና ከዓ ምኽሪ፣ ምኽሪ፣ ምኽሪ ሕግታት ነብዝሓሎም። ስለዚ ንምህሮም የለናን ንሕግዞም እውን የለናን ማለት እዩ። እንደገና ከም ዘልክዎ ኩሉ ወላዲ እንድሕር ካሊእ እዩ ሽግር ንውላደይ ኣምፂኡሉ ወይ ካሊእ እዩ ንውላደይ ናብ ካልእ መንገዲ ክትከይድ ወይ መንገዳ ክትስሕት ወይ ቅኑዕ ደይኮነ ውሳነታት ንክትውስን ንክውስን ኣባላሸሙለይ እንድሕር ንብል ኮይንና ኩሉ ወላዲ እየ ድብል ዘለኹ። ማንም ወላዲ ኣነ ሰሚዐ ይፈልጥን እየ ወላደይ ምኽንያቱ ወይ ጠንቂ እዩ ንካልኦት ከምዚ ገይርዎም ድብል። ስለዚ መሰረታዊ ከምቲ ነቶም ኣባላት ዝገለፅኩሎም ሓደ ደሎ እንታይ እዩ ንኣብነት ብናይ ፍሪኩዌንሲ ወይ ከዓ ቫይብሬሽን ድብል መፅናዕትታት ከካይዱ ከለዉ ሓንቲ ፋርኬታ እንድሕር ኣብ ሓንቲ ቦታ ገይሮማ ካብቲ ፒያኖ ዋላ ርሕቕ ዝበለት ኮላ እቲ ሓደ ዓይነት ድምፂ ወይ ፍሪኩዌንሲ ዘለዎ ወይ ዘለዎ ነገር ነታ መፍትሕ ወይ ኪ ድብልዎ ናይ ፒያኖ ቶም ሙዚቃ ትኽእሉ ወይ ትፈልጡ ንዓ ክፀቕጥዋ ከለዉ እታ ፋርኬታ እንታይ ቫይብሬት ትገብር ማለት እዩ። ነይ ነይ ትብል ወይ ነቕነቕ ትብል ድምፂ ሓደ ዓይነት ስለ ድኾነ። ስለዚ ድኾነ ነገር ንኣብነት ከምቲ ነቶም ኣባላት ዝበልክዎም ካልእ ሰብ ክንጥምት የብልናን። እንታይ ኮይኑ ውላደይ ምዝ ሰብ እዚ ድኸይድ ደሎ? እንታይ ስለ ዘለዋይ ውላደይ ስሒብዋ እዚኣ መሓዛኣ ከምዚ ክትገብር ኮላ ምስኣ ትኸይድ ደላ? ስለዚ ኣብ ውሽጥና ደሎ ንሱ እዩ ምስ ዝኾነ ክንራኸብ ድገብረና ወይ ክንሰሓሓብ ወይ እቲ ፍሪኩዌንሲ ወይ ቫይብሬሽን ወይ ደራኽበና ከማና ደኣ ከምቲ ኣብ ውሽጢ ደሎ ኣብቲ ውሽጢ ካልእ ሰብ ኣሎ ማለት እዩ። እዚ ሳይንስ እየ ዝነግረኩም ዘለኹ፣ ጥራይ እንታይ ሽሙ ኣይኮነን፣ ጥራይ ብሂል ኣይኮነን። ብሳይንስ ዝረኣይዎ ወይ ብመፅናዕትታት ክርእይዎ ከለዉ ዝኾነ ላይክስ ኣትራክት ላይክስ እዮም ድብሉ ዋላ ብናይ ሳይንስ ማለት እዩ። ስለዚ ንኣብነት ብናይ ኣቶም ሲስተም እንድሕር ከይዶም እሞ እዚ እዩ ደሎ። ግን ኣብቲ ናይ ኣቶም ሲስተም ኮራፕት ድኾነ ኣሎ፣ ትኽክል ድኾነ ከ ኣሎ። እቲ ኮራፕት ድኾነ ምስቲ ትኽክል ድኾነ ምስ ዝቐርብ እውን ይሰርቆ እዩ፣ ይወስዶ እዮም ድብሉ። ኮይኑ ግን ንኣብነት እቲ ደሎ ገለ ርክባት ኣለዎ፣ ኣቶም እዮም ኩሎም ማለት እዩ። እዚ እዩ ደሎ። ሕጂ እንታይ እየ ኣነ ድደሊ ማለት እዩ፣ ሓደ ወላዲ ክርድኦን ክፈልጦን ደለዎ፣ ንበሎ ንኣብነት ውላድና ካብ ቤቶም ወፃኢ ምሕዝነትን ዕርክነትን ክምስርቱ ግቡእ እዩ፣ ፅቡቕ እዩ፣ ክኸውን ከ ኣለዎ። ኣገዳሲ ዝኾነ ነገራት ክፋል ናይ ህይወት እዩ ብሓፂሩ። ግን እዚ ማለት ግን እቲ ሃኒፅናዮም ዲና ኣይሃነፅናዮም ዲና ኣብቲ ፍሬና ንሪኦ ማለት እዩ። እንታይ እዮም ድገብሩ፣ ከመይ እዮም ፅልዋታት ድገብረሎም፣ ናይ ካልእ ፀቕጥታት እንድሕር ካልኦት ገይሮምሎም ከስቕ ኢሎም ኢዶም ይህቡ ድዮም፣ ዋላ ኣብ ኣቋሞም እዮም ድፀንዑ? ክብርታቶም ይፈልጡ ድዮም? መንነቶም ይፈልጡ ድዮም? ነብስ ተኣማንነት ኣለዎም ድዩ? ነቲ ፀቕጥታት ዋላ እንተተገበረሎም ጠጠው ከብልዎ ክእሉ፣ ኣይ ኣይፋል ኣነ ከምዚ ኣይገብርን ኢሎም ክመርፁ፣ ዋላስ ተቐባልነት ጥራይ እዮም ድደልዩ? ዋጋ ዕዳጋ እትውዎ ድዮም? ክብርታቶም ዋጋ ዕዳጋ እትውዎ ድዮም? እቲ ናቶም መንነቶም ኣብ ከም ኩነታቱ ድዮም ድኸዱ? ሓደ ሓደ እቲ ምርጫታቶም ካልእ ድመረፁሎም ድዮም ድገብሩ? ዋላስ ባዕሎም እውን ክመርፁ ይኽእሉ እዮም? ኣይፋል ኣይደሊን እየ፣ ኣነ ከምዚ ኣይኮንኩን ወይ ከምዚ ክገብር ኣይደሊን እየ ይብሉ ድዮም? ዋላስ ከይንፀሉ፣ ከይንፀጉ ወይ ከዓ ድኾነ ከየጋጥሞም፣ ተነፃልነት ከየጋጥሞም ኢሎም ሕራይ ይብሉ እዮም? ሓሳቦም ይቕይሩ እዮም? ክብርታቶም ብቐሊሉ ክገድፍዎ ይኽእሉ እዮም ማለት እቲ በቲ ካልኦት ዝበፅሖም ፀቕጥታት ብዝምልከት ማለት እዩ። ስለዚ ኣብዚ እንታይ እዩ፣ እንድሕር ከምኡ ኣጋጢሙ እቲ ወላዲ ክሓርቕ ኣይኮነን ደለዎ፣ ክጉህ ኣይኮነን ደለዎ። ምክንያቱ ብብዝሒ፣ ኩሉ ዋላ እቲ ደይበልኩ ብብዝሒ በቃ ልክዕ ደቅና በቲ ንደልዮ ደይኮነ ክኸዱ ከለዉ ኣብ ጓህን ኣብ ሓዘንን ኣብ ብኽያትን ኣብ ምንፅርፃርን ኣብ ሕፍረትን ንርከብ። እዚ ክኸውን የብሉን። ምግጋይ ማለት ደይእረም ኣይኮነን። ተጋግዮም ማለት ኣይእረሙን እዮም፣ ኣይቀንዕን እቲ ነገር ማለት ኣይኮነን። እንድሕር ሽዑ ካብ ጓሂ፣ ካብ ሕርቃን፣ ካብ ሕፍረት ወይ ካብ ሰብ እንታይ ክብለኒ እዩ ብዝብል ወይ ከዓ ኣነ ውድቀት፣ ኣነ ወይ ንዓይ ውድቀት ኮይኑ እንድሕር ዝስምዓኒ ኮይኑ ንደቀይ ድመኸርኩ መኺረ ዋላ ደበልኩ ኢለ ከቕንዖ ይክእልን እቲ ነገር። ምክንያቱ እቲ ናተይ ቃና ናይ ኣዘራርባይ ካብቲ ጉድኣተይ፣ ካብቲ ሕፍረተይ፣ ካብቲ ሕርቃነይ፣ ካብቲ ጓሂኤይ ተበጊሰ እየ ድነግሮም ዘለኹ። ስለዚ ደቅና ነቲ ብድሕሪ እቲ ቃላትና ደሎ ንዑ እዮም ድሰምዑ ማለት እዩ። እቲ ናህና ቃና እዮም ድሰምዑ፣ እቲ ናህና ስምዒታትና እዮም ድሰምዑ። እቲ ቃላት ጥራይ ኣይኮነን ድሰምዑ። ስለዚ በዚ ምክንያት እዚ ክንሕግዞም ደይንኽእል ኣብዚ እዩ እቲ ሽግር ማለት እዩ። ስለዚ ኣብዚ ገለገለ ወላዲ ንኣብነት ኩሉ ክቋፃፀሮ ኣለኒ ውላደይ ከምቲ ድበልኩ መሓዝቱ ምፍላጥን ምቁፅፃርን ከዓ በበይኑ እዩ። ኦኬ፣ መሓዝቶም ክንፈልጥ ኣድላዩ፣ ምስ መን ኣለዉ፣ ምስ መን ይኸዱ ክንፈልጥ ግቡእ እዩ ከም ወለዲ። ግን ክንመርፀሎም መሓዙትን ነዕሩኽን ግን ኣይንኽእልን ኢና። ወይ ናተይ ኣረኣእያ እዩ፣ እቲ ምርጫ ናይ ነፍሲ ወከፍ ሰብ እዩ። እንድሕር መሪፅናሎም ናይ ግድን ማለት እዩ እቲ ናቶም ናይ ምርጫታት ወይ እንታይ እዩ ውሽጦም ደሎ፣ እንታይ እየ ክሃንፅ ድግብኣኒ። ንኣብነት እንድሕር ንዓኣቶም ምእንቲ ብፅቡቕ ክሕግዝዎም ኢለ ምርጫ ናተይ መሪፀሎም ምሕዝነት፣ እቲ ዕብየታቶም ከምቲ ግቡእ ክዓቢ ደይክኽእል ይኸውን። ምክንያቱ እንደገና እውን ኣነ እውን እንታይ እዩ ደሸገሮ ውላደይ፣ በየናይ እዩ ድፅገም ድሽገር ውላደይ እውን እንታይ ሽሙ ክገብሮ ይክእል እየ። ንኣሽቱ ከለዉ እየ ድዛረብ ደለኹ። እዚ ክንምህሮም ደለና ነገራት እየ ድዛረብ ደለኹ። ጎዳኢ ድኾነ ነገር፣ ኣብ ጎዳኢ ድኾነ ነገር ስጉምቲ ኣይንውሰድ ማለት ኣይኮንኩን። ኣብዚ ብጌጋ ከይትርድኡኒ። እንድሕር ደኣኒ ድዋቃዕ ቆልዑ ምስኦም ኣለዉ ኮይኖም፣ ምስ ድዋቃዕ ቆልዑ ስቕ ኢሉ ይኺድ ውላድኩም እብል የለኹን። ክትምህርዎም ግን ናትኩም ሓላፍነት እዩ። ግን ምርጫ ክትመርፅሎም ምስ መን እዮም ድመሓዘው ከይፈተኑ ባዕሎም ግን ናብቲ ፅቡቕ ደይኮነ ደብፅሖም። ንምንታይ? ምክንያቱ ምስቶም ድደልይዎም እንድሕር ከልኪልናዮም፣ ኩሉ ግዜ ደተኸልከለ ኣብ ቆልዑ ሓሳብ እንታይ እዩ መሊሶም ዝያዳ ብሕቡእ እዮም ድገብርዎ። ኣይንፈልጡን ኢና እምበር ኣይገብርዎን እዮም ማለት ኣይኮነን፣ ኣይራኸቡን እዮም ማለት ኣይኮነን። በቲሉ በቲሉ ፅልዋታት ምግባሮም ኣይተርፎምኒ። በቶም ካብቶም ክንከላኸለሎም ንደሊ ክንከላኸለሎም ኣይንኽእል ኢና። ከምዚ ትርእይዎ ዘለኹም ንኣብነት ናተይ ኣነ፣ ናተይ ድብሎ እዩ ኣነ፣ ማለት ኣብ ኩሉ ክህሉ ይክእልኒ፣ ምስ ደቀይ ኣብ ኩሉ ቦታ ክህሉ ይክእልኒ፣ ኣብ ኩሉ ኩነታት ክህሉ ይክእልኒ። ኣብ ቤት ትምህርቲ መዋእለ ህፃናት ንኣብነት ቤት ትምህርቲ ብፍላይ ምስ ጀመሩ፣ ኣብቲ ካልኣይ ደረጃ ገለመለ ብፍላይ ምስ በፅሑ ኣብኡ ደጋጥሞምን ድገብርዎም ክፈልጦ ይክእልኒ፣ ምስ መን እዮም ድራኸቡ ክቋፃፀሮ ይክእልኒ። ስለዚ ኣነ ብክብርታተይ ደኣ ኣብ ውሽጦም ክህሉ ድኽእል እምበር ኣብ ደለዎ ቦታ ኩሉ ክህሉ ይክእልኒ። ሕልንኦም ብግቡእ ትኽክል ዝኾነ ውሳነታት ንኽውስኑ እዚ ደኣ ክምህሮም ድኽእል በቲ ናተይ ክብርታት፣ ነቲ ክብርታተይ እዩ ኣብ ውሽጦም ክህሉ ድኽእል። እቲ ናተይ ድምህሮም ደሰልጥኖም ትኽክል ቅኑዕ ድኾነን ጽቡቕ ድኾነን ንዓኣቶም ስለምንታይ ከ ቅኑዕን ጽቡቕን ኮይኑ ዝብል ዝመሃርክዎም ንሱ ጥራይ እዩ፣ ንኣብነት ኣብ ውሽጦም ክህሉ ድኽእል እምበር ኣነ ምስኦም ክህሉ ኩሉ ክህሉ ይክእልኒ። ናይ እንድሓር ጌጋ ክገብር እንድሕር ደልዩ ሰብ ናይ 5 ደቂቕ ተኣኽሎ እያ። ብዙሕ ግዜ የድልዮን እዩ። እንድሕር ክሰቲ ኮይኑ ወይ ገለ ነገር ክወስድ ኮይኑ ወይ ከዓ ኣብ ጌጋ ክሳተፍ ኮይኑ ኣብ 5 10 ደቂቕ ኣኻሊት እያ። ስለዚ 24 ሰዓት ሰብ ንሰብ ክሕልዎ ኣይክእልን እዩ። ሕልንኡ ጥራይ ድሕልዎ ብሓፂሩ። ስለዚ ንሕና ክንሃንፆም ዘለና መንነቶምን ርእሰ ተኣማንነቶምን ኢና ክንሃንፅ ዘለና። ብግቡእ መሰረታዊ ድኾነ ሰሪትና፣ ብግቡእ ሃኒፅና፣ ብግቡእ ከዓ ቅርፂ ድሓዘ ክኸውን ኣለዎ ማለት እዩ። ቅድሚ ኣብቲ ዓለም ወፂኦም ብኻልእ ፅልዋታት ቅድሚ ክገብሩሎም ምጅማሮም። ስለዚ ሕግታት ኣይኮነን ጌጋዩ፣ ኣይፍቀድን እዩ፣ ኣይግበርን እዩ ድብል ጥራይ እንድሕር ዕቢናዮም፣ እዚ ንዓኣቶም ክሕግዞም ኣይክእልን እዩ። ግን ኩሉ ግዜ ብጥበብን ብፍልጠትን ብምስትውዓልን ንሕና ማለት እዩ ክንመርሖም፣ ቅኑዕ ድኾነ ከነረድኦም፣ ምምሃርን ምምካርን በበይኑ እዩ። ብዙሕ ወላዲ ኣብ ምኽሪ እዩ ግዜኡ ደሕልፍ፣ ኣብ ትምህርቲ ኢና ክንምህሮም ዘለና። ትምህርቲ ኩሉ ግዜ ቀጻሊ እዩ፣ ደየቋርጽ እዩ። ምኽሪ ተኾይኑ ግን ጌጋ ክገብር ከሎ እቲ ቆልዓ ወይ ጽቡቅ ክገብር ከሎ እቲ ቆልዓ ጥራይ ድመጽእ። ብብዝሒ ጌጋ ክገብር ከሎ እዩ እቲ ምኽሪ ድመጽእ። ስለዚ ምርጫኦም እንታይ ሳዕቤናት ከም ዘለዎ ክንምህሮም እዩ ዘለና። ኣብነት፣ እቲ ኣብነታት እንዳሃብና፣ እቲ ኣብነታት ከዓኒ ንዓኣቶም ርዱእ ድኾነን ክርድእዎ ድኽእሉን ነገራት ክኸውን ኣለዎ ማለት እዩ። ስለዚ እቲ ሳዕቤኑ ደኣ እዮም ክርድእዎ ደለዎም፣ ክፈልጥዎ ደለዎም፣ ከስተውዕልዎ ደለዎም፣ ነቲ ምርጫታቶም ምእንቲ ትኽክል ምርጫታት ክመርጹን እቲ ቅኑዕ ደይኮነ ሳዕቤን ከም ዘለዎ ፈሊጦም ክገድፍዎ እምበሪ ብፍርሂ ወይ ከዓ ብምፍርራሕ ወይ ከዓ ድኾነ ነገር ብፍርሂ እንድሕር ኮይኑ ወይ ብምፍርራሕ እንድሕር ኮይኑ ንግዚኡ ጥራዩ ብድሕሬና ወይ ብድሕር በይኖም ክኾኑ ከለዉ ወይ ምሳና ኣብቲ ቦታ ምስኦም ደየለናሉ ናይ ግድን ጌጋታት ክገብሩ እዮም ማለት እዩ፣ ወይ እቲ ቅኑዕ ደይኮነ ነገራት ክገብሩ እዮም። ስለዚ እንድሕር ደኣ ትኽክል ደይኮነ ዕርክነት ምሕዝነት ገይሮም ኣሽቱ ከለዉ ንኣብነት ሕጂ፣ ዋላ ኣብ ጉብዝና ምስ ኣተዉ እውን፣ ኦኬ፣ ኣብ ምብታኽ ነቲ ነገር ወይ ምቁራፅ ከይትኸይድ ምስኡ ጥራይ ኣብ ምባል ኣብ ህፁፅ ውሳነታት ምውሳን የብልናን። መጀመርያ ምኽንያቱ ከም ደልክዎ ተጠውዮም ብኻልእ መንገዲ እውን ክራኸቡ ይኽእሉ እዮም፣ ብኻልእ መልክዕ እውን ክራኸቡ ይኽእሉ እዮም። ሕማቕ ፅልዋታት ድገብረሎም ወይ ትገብረላ እንድሕር ኮይና ንውላደይ፣ ንጓለይ፣ ንወደይ ድገብረሉ እንድሕር ኮይኑ፣ ቀዳማይ ነገር እቲ ክገብሮ ደለኒ፣ ንውላደይ ክሓትት ኣለኒ። ብዛዕባ መሓዛኣ ወይ ብዛዕባ ዓርኩ እንታይ እዩ እቲ ፅቡቕ ድኾነ ነዚ ሰብ እዚ ወይ ነዛ ሰብ እዚኣ ክትመሓዘውያ ደለኺ፣ ዕርክነት ክትምስርት ደለኻ፣ እንታይ ትዕልሉ፣ እንታይ ትሓስቡ፣ እንታይ እዩ ብሓንሳብ ሓደ ዓይነት እንታይ ኣለኩም ንዓኹም ከራኽበኩም ድኽእል ወይ ብሓንሳብ ንኽትኮኑ ደስ ድብለኩም፣ ድስሕበኩም፣ ብዛዕባ እንታይ ኢኹም ከትዕልሉ? ሕጂ ንኣብነት እቲ ሕቶታት ክንሓቶም ከለና ንሳቶም ክሓስቡ ክጅምሩ ከለዉ መን ምዃኖም ደቅና ብቐሊል ኢና ንፈልጥ ማለት እዩ። ወይ እንታይ እዮም ድሓስቡ? እንታይ እዮም፣ ምኽንያቱ እቲ ናይ መሓዘኦም ድነግሩና መን፣ እንታይ እዩ ደስ ድብሎም፣ እንታይ እዮም ድፈትዎ፣ እንታይ እዮም ድስሕቦም፣ እሱ ምዃኑ ውሽጦም ደሎ ንደቅና ብቐሊሉ ንፈልጥ ማለት እዩ። ኩልኩል እንድሕር ኢልናዮም ደቅና ኩሉ ግዜ ከም ደልኩኹም መገዲ ክረኽቡ እዮም፣ ብኻልእ መንገዲ ምስቲ ሰብ ምስታ ሰብ ምርኻቦም ኣይተርፎምኒ ወይ ከምኣ ደኣ መሰለት ዋላ። እቲ ሽግር ርኢና ግን ኦኬ ከም ወታደር ከነሰልጥኖም ኣለና። ኣነ ከምኡ እየ ድኣምን። ምናልባት ንኻልእ ንገለገለ ሰብ ቁኑዕ ኣይኮነን። ኣነ ውላደይ ክመርፀሉ ኣለኒ፣ ዓርኪ መሓዛ ክብል ይኽእል እዩ፣ ፀገም ኣይኮነን። ነቲ ክመሃር ድደሊ፣ ንውላዱ ከሰልጥን ድደሊ ግን ኣነ ተኮይነ ከም ወታደር ኢና ደቅና ክነሰልጥኖም ደለና እየ ድብል። ምክንያቱ ኣብቲ ከቢድ ዝኾነ ኩነታት ከይኣተወ ከሎ፣ ኣብ ውግእ ከይከደ ከሎ ልክዕ ከም ኣብ ውግእ ደሎ ገይሮም እዮም ደሰልጥንዎ ንወታደር። እቶም ወታደራት ዝነበርኩም ትፈልጥዎ ኢኹም እንታይ እዩ እቲ ናይ ስልጠና ናይ ወታደራዊ ዝኾነ። ውግእ ምስ ኮነ ኣይኮነን ኣብቲ ውግእ ክመሃር ንሓደ ሰብ ኣየእትውዎን እዮም። ክመሃር ኣለዎ፣ ክፈልጥ ኣለዎ፣ ከቢድ ዝኾነ ፀቕጥታት ክግበረሉ ኣለዎ። እፃወሮ ድዩ ኣይፃወሮን እዩ ነዚ ነገር እዚ ኣብቲ ከቢድ ዝኾነ ጭንቅታት ከጋጥሞ ከሎ ወይ ከቢድ ዝኾነ መጥቃዕትታት ከጋጥሞ ከሎ ወይ ከዓ ተፃዋርነት ኣለዎ ድዩ የብሉን፣ ፅልዋታት ብቐሊሉ ይገብረሉ ድዩ፣ ካብቲ ነገር ቀልጢፉ ይርሕቕ ድዩ፣ ውግእ ስለ ዝኾነ ወይ ደፍርህ ስለ ዝኾነ፣ እዚ ኩሉ እዚ በቲ ስልጠና እዮም ድምህርዎ። ስለዚ ነዚ ምስ መሃርዎ እዮም ብድሕሪኡ ሽዕኡ ከመይ ክኸውን ኣለዎ፣ ንኣብነት ዋላ እቲ መዓርግ ክወሃብ ከሎ ስቕ ኢሉ ኣይኮነን ደስ ስለ ዝበሎ ሓደ ንሓደ ወታደር መዓርግ ኣይህብን እዩ። ወታደራዊ ሕጊ፣ እቶም ናይ ወታደራዊ ሕጊ ትፈልጡ ኩልኹም ትፈልጥዎ ኢኹም። ግን ኣብዚ ሕጂ እንታይ እዩ እቲ ክስልጥን ከሎ ሓደ ወታደር ከቢድ ዝኾነ ከም ኣብ ከቢድ ዘሎ ኩነታት ናይ ህይወትን ሞትን ሕቶ ምዃኑ፣ እቲ ኣብ ውግእ ክሳተፍ ከሎ ከምኡ እዩ ከጋጥሞ ማለት እዩ። ስለዚ እቲ ደሪኦ ፅንዓት፣ እቲ ደሪኦ ትብዓት፣ እቲ ደሪኦ ተፃዋርነት፣ እቲ ብኸመይ ፅልዋታት ድገብረሉ ስነ ኣእምራዊ ገሊኡ ስብርብር ድብል ኣሎ። ገሊኡ ስነ ኣካላዊ ተስፋ ቆሪፁ ኣብራኹ ክንቀሳቐሳ ደይክእል ረሸሽ ድብሎ ኣሎ። ዋላ ኣብቲ ስልጠና ማለት እዩ። ስለዚ እዚኦም እቲ ድፈልጥዎ ሽዑ እንድሕር ከምኡ ኮይኑ ናይ ግድን ከመይ ገይሮም ከም ደሰልጥንዎ እንታይ እዮም ክገብሩ ደለዎም ነብሲ ወከፍ እቲ ወታደር ፈልጥ እዩ ማለት እዩ። ሓደ ሽመት ድቕበል ከም ደልኩኹም ስቕ ኢሉ ኣይኮነን፣ ስለ ደስ ዝበሎም ኣይኮነን። ሪኦም እቲ ደለዎ ክብርታቱ ብድኾነ ፅልዋታት ክገብረሉ ከም ደይክእል ኣብ ኣቋሙ ኩሉ ግዜ ድፀንዐ ከም ድኾነ እዚኦም ድሪኡ ማለት እዩ። ስለዚ ንደቅና ክነሰልጥኖም ከለና ብዕርክነት ምሕዝነት ጥራይ ደይኮነ ድዛርብ ደለኹ ኣብ ኩሉ መዳያት ህይወቶም። ስለዚ ካልኦት እንድሕር ፅልዋታት ከይገብሩሎም፣ ኣበይ ብካልኦት ፀቕጥታት ተገይሩሎም ምእንቲ ወይ ንካልኦት ከሐጉስ ኢሎም ቁኑዕ ደይኮነ ትኽክል ደይኮነ ወይ ኣብ ጌጋ ዝኾነ መንገዲ ንኸይከዱ እንድሕር ክንሓስብ ኮይና ልክዕ ከምቲ ወታደር ኣብቲ ውግእ ከይዱ ከም ድዋጋእ ደሎ ገይሮም ደሰልጥንዎ ክስልጥን ከሎ ወይ እውን ልክዕ ከምቲ ኣብኡ ደጋጥሞ ኣብዚ እውን እቲ ድመሃሮ ደሎ ንዕኡ ንክሕግዞ እዩ። በዚ ምኽንያት እዚ ኩሉ ወላዲ ንውላዱ ከም ወታደር ገይሩ ከሰልጥኖ ኣለዎ። ስለዚ እቲ ብድሆታት ብዕርክነት ወይ ምሕዝነት ደጋጥሞ ከም ውድቀት ክንሪኦ የብልና። እንድሕር ናብ ካልእ ደብል ወይ ቁኑዕ ደይኮነ ወይ ፅቡቅ ዝኾነ ባህርያት ንክህልዎ ንኸርኢ ወይ እውን ኣብ ጌጋ መንገድታት ዝመስል ክኸይድ ክመስል ከሎ ውላድና ከም ውድቀት ክንሪኦ የብልና። ናተይ ውድቀት ኣይኮነ። ኦኬ፣ እንታይ ስለ ደይገበርኩ እዩ ውላደይ ከምዚ ድገብር ደሎ? እንታይ ስለ ደጉደልኩ፣ ስለ ደይመሃርኩ፣ ስለ ደይሰልጠንኩ ወይ ውላደይ ከምዚ ትገብር ደላ? እንታይ ስለ ድኾነ ኣነ ደጉደልክዎ ነገራት እንታይ? ነብሰይ ጠሚተ፣ ኦኬ፣ ውድቀት ደይኮነ ክርኢ፣ ደይረኣኽዎ፣ ደይሓሰብክዎ ከዕብዮ ከለኹ፣ ክምህሮ ከለኹ ውላደይ፣ እቲ ከሰልጥኖ ከለኹ ደይገበርክዎ ድነበርኩ ንዕኡ ክጥምት ይጅምር። ገለ ገለ ብብዝሒ እቲ መዓልታዊ ደጥፍኦ ንኣሽቱ ከለዉ ቆልዑ ኣብ መግቢ፣ መግቢ በልዐተን ጓለይ፣ መግቢ በልዐን ወደይ፣ ገለ እዚታት እዩ። ሚዛና ጎዲሉ፣ ሚዛኑ ብዙሕ ኣይኮነን፣ ረጒድ ኣይኮነን፣ ገለ ኣብዚታት እዩ ደሕልፎ። እሱ ኣብቲ ህይወት ጠቃሚ ኣይኮነን፣ ኣድላይ ኣይኮነን። ክበልዑ ግቡእ እዩ። ትኽክል ዝኾነ መግቢ ክበልዑ፣ ክንዲ ዕቅኖም ከዓ ክበልዑ፣ ክንዲ እቲ ወላዲ ደለዮ ጥራይ ኣይኮነን። ብፍላይ ኣዴታት ክንዲ እቲ ኣደ ደለዮ እቲ ቆልዓ ተደይበሊዑ፣ ዋላ ሚዛኑ ኣይጉደል፣ ክንዲ እቲ ዝሓሰበቶ ስለ ደይበልዐ ጥራይ ውላደ ኣይበልዕን እዩ ትብል። እንድሕር ኣብዚ ኮይንና ነተኩር፣ ኣብ ሽግር ኢና ክነእትዎም ደቅና ማለት እዩ። ሓላፍነት ደይምስካም፣ ካብ ንኣሽቶም ኣትሒዝና እንድሕር ኣብቲ ዕዮ ገዛ ኣብ ቤት ድግበር ደይነሳትፎም ኮይንና፣ ደይንምህሮም እንድሕር ኮይንና፣ ደይነሰልጥኖም እንድሕር ኮይንና፣ እሱ ንገዛእ ርእሱ ትምህርቲ እዩ። እንደገና ብሓንሳብ ግዜ ንሕልፍ ስለ ደለና፣ ደቅና ጸቢቕና ንፈልጦም ኣለና። እንታይ ድኹም ጎኖም፣ እንታይ ብርቱዕ ጎኖም፣ ብኸመይ ከ ክንሕግዞም ንኽእል? ስለዚ ዕርክነት ወይ ምሕዝነት ናይ መሰልጠኒ ባይታ ንሕሰቦ። ከም ወታደራዊ ባህሪ ዘለዎም ቆልዑ እንድሕር ከነዕቢ ኮይንና፣ እቲ ልምድታት ወይ እቲ ባህርያት ኣብቲ ናይ ወታደራዊ ስልጠና ዝስልጥንዎ ኣብቲ መዓልታዊ ህይወት ከኣ ክጥቀሙሉ ምእንቲ። ምኽንያቱ ሓደ ወታደር ክስልጥን ከሎ ከም ዘልኩኹም ኣብቲ ታዕሊም ሜዳ ምቹእ ኣይኮነን። ከቢድ እዩ። ኣነ ኣየበልኩን፣ ኣይተዓለምኩን ወይ ኣይተምሃርኩን። ስለዚ ግን ኣፍልጦ ኣለኒ። ንኣብነት ብዛዕባ እዚ ናይ ወደይ ኣብዚ ናይ ሃገራዊ ኣገልግሎት ናይ ሃገር ኖርወይ ከይዱ ከሎ ካብቲ ደካፍለኒ ዝነበረ ክሳብ ክንደይ ከም ዝኾነ፣ ንኣብነት ብፍላይ እቶም ኣብ ኖርወይ ተቐመጡ ኣብቲ ናይ ሰሜናዊ ክፋል ኣብኡ እዩ ነይሩ። እቲ በረድ፣ እቲ ባሕሪ ኣይስ ኮይኑ፣ ሽዑ ከሰልጥንዎ እንከለዉ ከምዚ ከቢብ ነገር ካብኡ ኩዒቶም፣ ማይ ጥራይ ዘለዎ፣ ኣብኡ ገለ ነገር ይድርብዩ። ሽዑ ኣብኡ ዘሊሎም ኣትዮም፣ ትሕቲ ኣይስ እዩ ማለት እዩ። ኣብኡ ዘሊሎም ኣትዮም ነታ ነገር ከውፅዋ ይኽእሉ ድዮም ኣይክእሉን እዮም? ክሳብ ክንድኡ። ስለዚ ምቹእ ድበሃል የለን ክብለኩም ኢለ። እቲ ወታደራዊ ስልጠና ዋላ ኣፍልጦ ተደይሃለወኒ፣ ተደይተሳተፍክዎ፣ ክሳብ ክንደይ ከቢድ ከም ዝኾነ ንጹር ዝኾነ ነገራት እዩ። ኣብዚ ግን እንታይ ተጻዋርነቱ ከመይ እዩ? ጸቕጥታት ከጋጥሞ ከሎ ከመይ ገይሩ እዩ ንኣብነት ብትብዓት ነቲ ነገር ክምክቶ ድኽእል? ኣብቲ ክውን ዝኾነ ውግእ ምስ ከደኸ ነዚ ነገራት እዚ ከዕርዮ ይኽእል ድዩ? ጸቕጥታት ስለ ደጋጥሞ ካብቲ ነገር ይሃድም ድዩ? ተስፋ ይቆርጽ ድዩ? ቀልጢፉ ድዩ ኢዱ ድህብ? ዋላስ ብጽንዓትን ብትብዓትን እዩ ኣብኡ ድቐውም ማለት እዩ? ምኽንያቱ እቲ ውግእ ምስ መጸ ኣብኡ ዕድል የብሉን ሓደ ሰብ ክመሃር። እቲ መራሓይ እውን ክምህሮ፣ ንማንም ወታደር ክምህሮ ትእዛዝ ጥራይ እዩ ክህቦ ድኽእል። ክምህሮ ግዜ የብሉን ሽዑ፣ ቦታ እውን ኣይኮነን። ምኽንያቱ ኣሸጋሪ ዝኾነ ኩነታት እዩ። ኣብኡ ኣይኮነን ናይ ምስልጣን ቦታ፣ ኣብቲ ናይ ትሬኒንግ ሜዳ እዩ ማለት እዩ። ስለዚ ከምቲ እቲ ወታደር ብንጹር ሓሳብ፣ ብጥበብ፣ ብምስትውዓል፣ ብጽንዓት ኣብቲ ውግእ ጠጠው ድብል፣ ዝኾነ ይኹን ኢዱ ደይህብ፣ ይኽበዶ ኣይኽበዶ፣ ይጥዓሞ ኣይጥዓሞ፣ ጣዕሚ ድበሃል የለን። ኣብዚ ናይ ስነ ኣእምራዊ እውን ክሓስብ ግዜ የብሉን። ምኽንያቱ ኩሉ እቲ ኣትኩረቱን ቆላሕትኡን ንጹር እዩ። ስለዚ ንደቅና ከምኡ ጌርና ኢና ክነዕብዮም ዘለና። ጥራይ ኣብ ስምዒታቶም ኣትዮም ገብሮ ድየ ገብሮን እየ፣ መሓዛይ ድበለትኒ ከምቲ ድበለትኒ ክገብር ድየ ወይ ንዓ ክሕጉሳ ድየ ወይ ዓርከይ ድበለኒ ክገብር ግቡእ ድዩ ገለ፣ ኣብኡ ከምኢታት ክሓስብ ኣይክእልን እዩ። ከም ወታደር እንድሕር ሰልጢኑ እንታይ እዩ ቅኑዕ እንታይ ጌጋ ስለ ድፈልጥ፣ እንታይ ደዕንዎ እንታይ እዩ ከዓ ድጠቕሞ ስለ ድፈልጥ፣ እቲ ቆላሕትኡ ንጹር እዩ። እቲ ድገብሮ ኩሉ እውን ብትኽክል እዩ ድገብሮ ማለት እዩ። ስለዚ ኣብዚ ናቲ ናህና ፍረና ንሪኦ ከም ወለዲ፣ እንታይ እየ ንውላደይ ኣዕጢቐዮ፣ ብምንታይ ሰሪተዮ፣ ብምንታይ ሃኒፀዮ፣ እንታይ ኸ ኣዕጢቐዮ? ኣብዚ ድርኢ ምስ ወፀ ብዓለም፣ ብፍላይ ኣብቲ ከባቢ ካብ 7 ዓመት ንላዕሊ ዘሎ ሽዑ ኢና ንፈልጥ። ትኽክል ድየ ውላደይ ኣሰልጢነዮ ዋላ ኣይኮንኩን? ስለዚ ደቅና ናይ ባህሪ ውግእ ንበሎ ንኣብነት እንድሕር ደኣ ከጋጥሞም ኮይኑ፣ ኦኬ፣ ድልዱል ድዩ፣ ጽኑዕ ድዩ፣ ጽቡቕ ድዩ ድመርጽ፣ ርክባቱ ምስ መን እዩ ድመሓዞ ወይ ምስ መን እያ ትመሓዞ? እዚ ኢና ክንሪኦ ዘለና። ዕርክነት ናይ መጀመርያ ምልምማድ ንበሎ፣ እቲ ናይ ውግእ ወይ ከዓ ናይ ፈተነታት ንበሎ። ንኣብነት ወላዲኡ ብግቡእ ድዩ ሰልጢንዎ ኣይሰልጠንዎ፣ ነቲ ቆልዓ ዘይኮነ ነቲ ወላዲ ፈተና ዝኸውን ዘሎ። ምኽንያቱ ዝኾነ ተመሃራይ ምስ ተማሃረ ፈተና ዝገብር ንሱ እዩ። ስለዚ ከም ወለዲ ውላድና ምስ መን ይቐርብ፣ ናበይ ይኸይድ፣ እንታይ ውሳነታቱ፣ እንታይ ባህርያቱ፣ እንታይ ጠባያቱ፣ ናህና ፈተነ ሽዑ ሓሊፍና ዲና ኣይሓለፍናን ብኡ ክንሪኦ ንኽእል ኢና ማለት እዩ። ስለዚ እቲ ጸቕጢ ከጋጥሞ ከሎ፣ ፈተናታት ከጋጥሞ ከሎ፣ ምንጻል ከጋጥሞ ከሎ፣ ምውጋድ ከጋጥሞ ከሎ፣ እቲ ቆልዓ እንታይ እዩ ድውስን? ውላደይ እንታይ እዩ ድውስን? ኢዱ ድድህብ፣ ኢዳ ድያ ትህብ? ክብርታታ ድያ ትቕይር? ወይ ኣቋማ ድያ ኣብ ዋጋ ዕዳጋ ትእቱ ወይ ደእቱ? እዚ ኩሉ ክንሪኦ እንድሕር ኮይንና፣ እንታይ እየ ገይረ፣ ብኸመይ እየ ውላደይ ምሂረዮ፣ ኣብዚ እየ ድፈልጥ ማለት እዩ። ማለት ኣየሰልጥናዮምን ማለት ኣይኮነን፣ ግን እቲ ደሰልጥናዮም ትኽክል ድዩ? ትኽክል መሳርያ ሂበ ድየ ደቀይ ሰዲደዮም? ትኽክል ዕጥቅታት ኣዕጢቐ ድየ ደቀይ ሰዲደዮም? ወይ ከዓ እቲ ድበልክዎም ድመሃርክዎም ብግቡእ ተረዲእዎም ድዩ ኣረዲኦዮም ድዩ? ካብ ኣዘራርባይ ድገበርክዎ ቅኑዕ ደይኮነ ድገበርክዎ ነገር ኣሎ ድዩ ዋላ እንታይ? ስለዚ እንድሕር ዕርክነት ወይ ምሕዝነት ዝኾነ ብድሆታት ደምጽእ ንኣብነት ማለት እዩ። እቲ ደምጾ ብድሆታት ውድቀት ኣይኮነን። ከም ናይ ምስልጣን ወይ ይስልጥኑ ኣለዉ ማለት እዩ። ከም ናይ ምስልጣን ባይታ ንበሎ። ምኽንያቱ ውሽጣዊ ብርታዔኦም፣ ውሽጣዊ መንነቶም ምእንቲ ብግቡእ ክህነጽ ወይ ተሃኒጹ ድዩ ወይ ከዓ ክንሃንጾ ኣለና ድዩ ኣብዚ እዩ ማለት እዩ። ስለዚ ንሕና ክንገብሮ ዘለና ንደቅና ብሓይሊ፣ ብትብዓት፣ ብምስትውዓል፣ ብጥበብ እንድሕር ሰሪትናዮም፣ ሃኒጽናዮም፣ ቀሪጽናዮም፣ ንኹሉ ከከም ኩነታቱ ሪኦም፣ መዚኖም፣ ሓሲቦም ትኽክል ዝኾነ ውሳነታት ንኽውስኑ እንድሕር ኣዕጢቕናዮም ኮይንና፣ ዋላ ሓንቲ ጸገም የብሎምን። ድመጸ ጸቕጢ ምጻዮም፣ ድበሉ ይበልዎም ካልኦት፣ ዋላ ሓንቲ ካብቲ ናቶም ክብርታት ፍቕቕ ኣይብሉን እዮም ማለት እዩ። ስለዚ ደቅና ምስ ጽቡቕ ባህሪ ዘይብሎም ኣዕሩኽ መሓዙት እንድሕር ደኣ ተቋሪኖም ወይ ተመሓዝዮም፣ እንታይ እዩ እቲ ደሎ? ካብኦም ክርሕቑ ጥራይ ደይኮነ፣ ብታህዋኽ ነዚ ነገራት እዚ ንኸነቋርጾ ክንቀዳደም መጀመርያ ክንሪኦ ኣለና። መጀመርያ ንውላድና ክንሓቶ ዘለና ነገራት ኣሎ። ከም ዘልኩኹም፣ ኦኬ፣ ኣነ ከም ኮማንዶ ንውላደይ ኣሰልጢነዮ ድየ? ኣሰልጢነያ ድየ? ከም ወታደር እንታይ እየ ገይረ? መጀመርያ ነብሰይ ክሓትት ኣለኒ። እንታይ እየ እቲ ዝገበርክዎን ዘይገበርክዎን ንጹር? ብኸመይ ኣረዲአዮም? ብኸመይ ምሂረዮም? ምኽሪ ደይኮነን ምምሃር። ምሂረዮም ድየ ደቀይ? ስለዚ ንኣብነት ከም ዘልኩኹም ንሕተቶም። መሓዛኺ ወይ ዓርክኻ ዝደለየቶ ወይ ዝደለዮ፣ ንሳ ድበለትኪ፣ ንሱ ድበለካ ጌርካ፣ ጌርኪ፣ ወይ በቲ ንሱ፣ ከምቲ ንሱ ደምጻልካ ሓሳብ፣ እቲ ናቱ ሓሳብ ጥራይ ተቐቢልካ፣ ናታ ሓሳብ ጥራይ ተቐቢልኪ። ስለምንታይ? ስለምንታይ ኢልና እንድሕር ሓቲትናዮም ክሓስቡ ክጅምሩ እዮም። መልሲ ካብኦም ክንረኽቦ ኢና። ኣብቲ ግዜ እቲ ከ እንታይ ሓሲብካ እንድሕር ኢልናዮም፣ መብዛሕትኦም ቆልዑ ኣይሓስቡን እዮም። ጥራይ ገለገለ ኣውቶማቲክ እዩ። ኦኬ፣ ክንጽለኒ ወይ ክጸልኣኒ ወይ ከዓ ገለ እዚኢታት ኣሎ። ገሊኦም ዝኾነ ነገር እንድሕር ገይሮም፣ እቶም ቆልዑ ብገርሆም፣ በዚ ሎሚ ብፍላይ ናይ ሶሻል ሜድያ ቪድዮ እንድሕር ኣልዒሎሞም፣ ስእልታት እንድሕር ስኢሎሞም፣ እንድሕር ከምዚ ዘይጌርካ ጸቕጥታት ክገብሩሎም ይኽእሉ እዮም። እንድሕር ከምዚ ዘይጌርካ ወይ ከምዚ ዘይጌርኪ፣ እዚ ኣብ ሶሻል ሜድያ ከውፅአ ወይ ንካልኦት ሰባት ክሰደሉ እየ ወይ ገለ መለ ብልዎም። ስለዚ ካብ ፍርሂ እውን ክገብርዎ ይኽእሉ እዮም። ስለዚ እንድሕር ዳ ጽቡቕ ርክባት ኣለና ኮይኑ ግን ደቅና ኣብ ጽቡቕ፣ እንድሕር ዳ ጸቕጥታት ተገይሩሎም ኮይኑ ብዙሕ ነገር ንሪኦ ነገራት ኣሎ። ደይ ምቕሳን ኣሎ፣ ደይ ምዕራፍ ኣሎ፣ ምግርጫው ኣሎ፣ ምትራኽ ኣሎ፣ ዓቕሊ ጽበት ኣለዎም። ስለዚ ካብዚ ክንፈልጥ ንኽእል ኢና ዝኾነ ነገር ጽቡቕ ከም ደየለ ውላደይ እንታይ እዩ። ደሓር ዝኾነ ንሕና ኣይሓርቕን እየ። ክትነግረኒ፣ ክትነግርኒ ኣለኪ ኩሉ ግዜ። ምስ ሽግር ዋላ ሓንቲ ክንፈትሖ ንኽእል ኢና። ኣይትጋገን ኢኻ ማለት ኣይኮነን፣ ኣይትጋገይን ኢኺ ማለት ኣይኮነን። ጌጋ ግን መወዳእታ ዓለም ኣይኮነን። ማንም ሰብ ጸቕጥታት ክገብረልካ ወይ ክገብረልኪ ክትቅበል ይብልክን። እቲ ጸቕጥታት ድገብሩልካ እቶም ከምኡ ድብሉ ሓሶት እዩ። ንኣብነት እንድሕር ዳ ብደይ ሕጊ ዋላ ድገበርካ ጌርካ፣ ድገበርካ ጌርክ እንድሕር ቀዲሖሞ፣ ቀሪጾሞ ኮይኖም፣ ስኢሎሞ ኮይኖም እውን ብሕጊ እውን ክኽሰሱ ይኽእሉ እዮም። ስለዚ ውሕስነት ክንህቦም ኣለና፣ ክንምህሮም ኣለና፣ ክንፈልጥ ኣለና እንታይ እዩ ደጋጥም፣ እንታይ ከ ክግበር ከም ድኽእል እውን ክንነግሮም ንኽእል ኢና። ዋላ ሓንቲ ኣይኮነን። ጌጋ ኩልና ንገብር ኢና። ክንምህሮም ኣለና። ጌጋ ውድቀት ኣይኮነን። መጨረሻ ዓለም ኣይኮነን ውድቀት። ገለገለ ወላዲ እንድሕር ውላዱ ጌጋ ገይሩ ንርእሱ ተሰባቢሩ፣ ንርእሱ ጉህዩ፣ ንርእሱ ሓዚኑ፣ ነቶም ቆልዑ ውሕስነት ንኸይስምዖም ናብ ወላዲኦም ክመፁ ከም ደይክእሉ ይገብሮም። እዚ እቲ ጌጋ ንገብሮ። ነዚ ንሓቶም ኣለና። እንታይ ክትገብሪ ትኽእሊ ነርኪ ኣብቲ ግዜ እቲ? ወይ እንታይ ክትገብር ትኽእል ነርካ? ካብ ክንዲ ከምቲ ድገበርካዮ፣ እቲ ጌጋ ስለ ድገበሩ ማለት እዩ። እንታይ ደፍርሃካ ንዓርክኻ ወይ ንመሓዛኺ ኣይፋል ኣይገብርን እየ፣ ከምዚ ኣይደልን እየ ክትብልያ? እዚ ኩሉ ክንብሎም ኣለና፣ ክንሓቶም ኣለና ማለት እዩ። ንምንታይ ጌርካዮ ወይ ንምንታይ ጌርክዮ እንድሕር ኢልናዮም እውን ክነግሩና እዮም። ምኽንያቱ ካብቲ ሽዑ ኣብታ ኩነታት እቲኣ ድሓሰብዋ ስለምንታይ ገይሮሞ ክነግሩና እዮም። ውሕስነት ግን ክስምዖም ኣለዎ ክነግሩና እንድሕር ኮይኖም። እንደገና ንሕና እውን ብፍቕሪ ክንገብሮ ኣለና። ብምግሳጽ፣ ብምኹራይ፣ ብምሕራቕ፣ ብተስፋ ምቑራጽ፣ ብሰንክኻ ከምዚ ኮይነ፣ ብሰንክኻ ሓፊረ፣ ወይ እዚ ንዓይ ኣምጺኻለይ ከምዚ ገለ ከምኡታት ክንብል፣ ስምዒታዊ እዚ ኢሞሽናል ብላክሜይል ድብልዎ ክንገድፎ ኣለና። ስለይ ኣይኮነን፣ ስለ ውላደይ እዩ። ኣነ ከም ወታደር ከሰልጥኖ እንድሕር ኮይነ ውላደይ፣ ዕጥቁ ከዕጥቆ እንድሕር ኮይነ፣ ደጋጠመ ኣጋጢምዎ ኣብ ዓለም እንድሕር ክዕወት ኮይኑ፣ ድመጸ ይምጻእዮ ውግእ፣ ብዛዕባ ስምዒተይ ኣይኮነን። ስምዒትና እንድሕር ሓዊስናሉ ንደቅና ኣዕኒናዮም ኢና መጀመርያ። ስለዚ ካብኡ ተበጊሶም ኣብ ደገ ከይዶም ሽዑ ናይ ግድን እዩ ንኻልኦት ስምዒቶም ከይጉዳእ ክብል እዮም። ምክንያቱ ንሕና ብስምዒት ኢና ምሂርናዮም። ወይ ክጉህየ ወይ ክሓርቅየ ወይ ክኹርየ ወይ ክጸልኣካየ ብዝብል እንድሕር ኮይኑ ንኣብነት ማለት እዩ። ወይ ከዓ ብጣዕሚ ንስንብድ፣ ንሓርቕ፣ ንቋየቑ እንድሕር ኮይና ናይ ግድን እዩ ባዕልና ኢና ደቅና ኣብ ትኽክል ደይኮነ ወይ ብኻልኦት ጸቕጥታት ንክግበረሎም ንኻልኦት እውን ክሐጉሱ ክብሉ ዝገብርዎ ማለት እዩ። ስለዚ ክነፍልጦም ኣለና። ኦኬ፣ ሓቀኛ መሓዛ፣ ሓቀኛ ዓርኪ ወይ ብሩኽ ለዋህ መሓዛ ዓርኪ እንታይ ማለት እዩ ንዓኻ? እንታይ እዩ ንዓኺ? ክንሓቶም ኣለና። ንኣብነት ንሳቶም እቲ ሓቀኛ ዓርኪ ወይ መሓዛ ድብልዎ እንታይ እዩ? ንኣብነት ኣነ ሕጂ ንደቀይ ክነግሮም ከለኹ፣ እንድሕር ደኣ ክብርታትኩም ክትጥሕሱ ኣይፋል ኢልኩሞ ከለኹም ሰብ ድደፋፍኣኩም ኮይኑ መሓዛኹም ወይ ዓርክኹም ክኸውን ኣይክእልን እዩ። ደየኽብረኩም እንድሕር ኮይኑ፣ ገደባትኩም ክጥሕስ ዝደሊ እንድሕር ኮይኑ፣ ገደባት ዋላ ጌርኩም ከለኹም ኣይደልይን እየ፣ ኣይክእልን እየ፣ ኣይፈትዎን እየ፣ ኣይገብሮን እየ ኢልኩሞ እንድሕር ገደባትኩም ድጥሕስ ኮይኑ፣ ድጭቕጭቐኩም፣ ድደፋፍኣኩም እንኮይኑ፣ እዚ ሓቀኛ ዓርኪ ወይ መሓዛ እውን ኣይኮኑን መጀመሪኡ። እንድሕር ደኣኒ ብመንነትኩም ከም ትጠራጠሩ፣ ብክብርታትኩም ከም ትጠራጠሩ ድገብረኩም ኮይኑ፣ ሓደ ሰብ መሰረቱ መሓዛኹም ወይ ዓርክኹም ክኸውን ኣይክእልን እዩ። ስለዚ ከነፍልጦም ኣለና። መጀመርያ ግን ንዖም ክንሓቶም ኣለና። እንታይ ሓቀኛ ዓርኪ? እንታይ ሓቀኛ መሓዛ? ምክንያቱ ናታቶም ደፊኒሽን ክንፈልጥ ኣለና፣ ወይ እቲ መግለጫ ማለት እዩ፣ ይቕሬታ። ስለዚ ብዛዕባ መሓዛኺ፣ ብዛዕባ ዓርክኻ ትፈትዎ ነገር እንታይ እዩ? እንታይ ደስ ዝብለካ? ካብኡ እንታይ ትመሃር? ካብኣ እንታይ ክትመሃሪ? እዚኢታት ኢና ክንሓቶም ዘለና። እቲ ሕቶታት እንሓቶም፣ ምክንያቱ ኣብ ሽግር ምስ ዝኣትዉ ኩሉ ግዜ ወይ ሕማቕ ዝኾነ ውሳነታት ምስ ዝውስኑ ወይ ጽቡቕ ደይኮነ ነገራት ምስ ዝገብሩ፣ ናይ ግድን እዩ ንደቅና እንድሕር ደኣ መፍትሒ ጥራይ ክንህቦም ኮይና፣ ከምዚ ግበር፣ ከምዚ ኣይትግበር፣ ከምዚ ክትገብሪ ነይርኪ፣ እዚ ከምዚ ጌጋ እዩ፣ ገለ ጥራይ ደይኮነ፣ እንድሕር ሓቲትናዮም ሕቶታት፣ ኣብ ዝኾነ ሽግር እንኮላይ ምስ ዓበዩ፣ ዓቕሚ ኣዳም ምስ በጽሑ፣ ህይወቶም ክመርሑ ምስ ጀመሩ፣ ኩሉ ግዜ መፍትሒ ንኽረኽቡ እዮም። ኦኬ፣ እዚ ገይረዮ፣ ስለምንታይ ገይረዮ ክብሉ እዮም። ክስቶ ከምዚ ኢልኒ ወይ ከምዚ ገይራትኒ ወይ ደፋፊኣትኒ ወይ ደፋፊእኒ ቅኑዕ ድዩ? ትኽክል ድዩ? እንታይ ሓቀኛ መሓዛ? እንታይ ሓቀኛ መሓዛ? እንታይ እዩ እቲ ቅኑዕ ድኾነ ዓርኪ ድበሃል? ብሩኽ ድኾነ ክብርታተይ ደይጥሕስ? እዚኢታት ኩሉ ንኽፈልጡ፣ ንኸስተውዕሉ፣ ውሽጣዊ ዕብየት ክህልዎም ማለት እዩ። ብስለታት ንኽህልዎም። ሕቶታት እንሓቶም መልሲ ስለ ደይብልና ኣይኮነን። ሕቶታት እንሓቶም ክሓስቡን ከስተውዕሉን ከስተንትኑን እንደገና እውን ብቑዕ ርድኢት ንኽረኽቡ ካብቲ ኩነታት ስለ ዝደለና ኢና። እንደገና ክንሃንጾም ኣለና ብኡ ጌርና። ዕቤታቶም፣ ብስለታቶም፣ ርድኢታቶም፣ ሽግር ናይ ምፍታሕ ተኽእሎታቶም ከነማዕብሎ ስለ ደለና እዩ፣ ክእለታት ክህልዎም። ስለዚ ነቲ ሽግር ኣይኮናን ከምዚ ክንግበር ኣለዎ ወይ ቁርጽ ኣቢልና ነቲ ምሕዝነት፣ ነቲ ዕርክነት ወይ ከዓኒ እዚ ጌጋ እዩ ኣብኡ ኣይኮናን ከነተኩር ዘለና። መጀመርያ ሰፊሕ ዝኾነ ክንሪኦ ኣለና። ነዚ ኩሉ ምስ ገበርና፣ ንውላድና ምስ ሃነጽና፣ ንበሎ እቲ ወታደራዊ ስልጠና ድካየድ ኣብቲ ናይ ስልጠና ባይታ ነቲ ንውግእ ድሕግዞ እዩ። ልክዕ ከምኡ እዩ ማለት እዩ ደሰልጥንዎ። ኣብኡ ደይሕግዞ ነገር ኣየሰልጥንዎን እዮም። ስለዚ ንሕና ከዓኒ ንውላድና እዚ ክንገብር ከለና ካብዚ ተበጊስና ክኸውን ኣለዎ። ካልእ እንታይ ሓሲበ? እወ፣ ንኣብነት ንበሎ ሕጂ ብኸመይ እዮም ጀነራላት ድኾኑ ወይ ሽመት ድረኽቡ? ሓደ ጀነራል ዝምረጽ ወይ መዓርግ ድወሃቦ ጌጋ ስለ ዘይገበረ ኣይኮነን። ግና ካብቲ ዓውዲ ውግእ ወይ ካብቲ ደጋጠሞ፣ ካብቲ ድነበረ ብድሆታት ኩሉ ካብኡ ስለ ዝተማሃረ ጥራይ እዩ ወይ ስለ ተማሃረት ጥራይ እዩ። ጀነራላት ዋላ እንተተጋገዩ፣ ዋላ እንተወደቑ፣ እንተተጋገዩ ካብ ጌግኦም ይእረሙ፣ እንተወደቑ ይትስኡ፣ ወዲቖም ኣይተርፉን እዮም። ኩሉ ግዜ ሓይሎም እዮም ከማን ድመፁ። ተስፋ ቆሪፆም ወይ ሕፍረት ተሰሚዕዎም፣ ኣብ ስምዒትና እንድሕር ኣቲና ኣኺልና እዩ፣ ክንትስእ እውን ኣይንኽእልን ኢና። ኩሉ ግዜ እንድሕር ኣብ ስምዒቱ ኣትዩ ሰብ ኣብ ክንዲ ኣብቲ ምዕራይ ኣብቲ ኣማራፂ ኣሎ ክዕረ ይኽእል እዩ ብዝብል እንድሕር ደይብገስ ኮይኑ በቃ ኣኺልዎ እዩ ሽዑ። ከቢድ እዩ ንክትስእ፣ ክትስእ እውን ኣይክእልን እዩ። ምክንያቱ ሕፍረት ውሒጥዎ ስምዒታቱ፣ ኣብ ስምዒታቱ በቃ ከም ኣብ ጭቃ ኣብኡ ኣትዩ ክኸውን። ስለዚ ጀነራላት ዝኾኑ ስለ ደይጋገዩ ኣይኮኑን፣ ግን ካብ ጌግኦም ይመሃሩ። ስለ ደይወድቁ ኣይኮኑን፣ ወዲቖም ግን ኣይተርፉን እዮም፣ ይትንስኡ ማለት እዩ። ካብቲ ዝወደቕዎ ተንሲኦም፣ ካብቲ እተጋገይዎ ኣሪሞም፣ ካብቲ ዝተሸነፍዎ ተማሂሮም፣ ካብዚ እንታይ ክገብር ኣለኒ ንቕጽል ኢሎም ብዝሓየለ፣ ብዝበርትዐ፣ ብዝጸንዐ፣ ብጥበብን ብፍልጠትን ብምስትውዓልን ይምለሱ ወይ ይትንስኡ ማለት እዩ። እዚ ደቅና ኸዓ ከምኡ ጌጋ ውሳነታት ክውስኑ ይኽእሉ እዮም። ክውስኑ እውን ኣለዎም። ኩሉ ቁኑዕ ዝገብር ማንም ሰብ የለን። እዚ ክፋል ህይወት እዩ። ጌጋ ክፋል ህይወት እዩ። ጌጋ ግን መጨረሻ ዓለም ኣይኮነን። ናይ ውድቀት ምልክት ኣይኮነን ጌጋ። ካብ ጌጋና ተማሂርና ዝያዳ በርቲዕና ክንትስእ ንኽእል ኢና። ጌጋ መንገዲ ክኸዱ ይኽእሉ እዮም። ጽቡቕ ዘይኮነ ባህርያት ብቐሊሉ ካብ ካልኦት ጽልዋታት ገይሮምሎም ከምጽኡ ይኽእሉ እዮም፣ ከርእዩና ይኽእሉ እዮም። እቲ ትኽክል ዘይኮነ፣ ቅኑዕ ዘይኮነ ውሳነታት ክውስኑ ይኽእሉ እዮም። እንድሕር ኣሰልጢንናዮም፣ እንድሕር ደኣ ብግቡእ ኣዕጢቕናዮም፣ እንድሕር ደኣ ትኽክል ሃኒጽናዮም ግን ናይ ግድን እዩ። ዋላ ኣይጋገዩን፣ ዘይጋገ ሰብ የለን። ኣይጋገዩን እዮም ማለት ኣይኮነን። እዚ ንጹር ክነግረኩም እፈቱ። ድመሃርና ምሂርና ክጋገዩ እዮም፣ ግን እቲ ድጋገይዎ ንሕና ከመይ ጌርና ብኡ ከም ነሰልጥኖም፣ ከመይ ጌርና ከም ንምህሮም ንሪኦ ኣለና፣ ንረኽቦ ኣለና፣ ከነዕርዮ ከኣ ንኽእል ኢና ማለት እዩ። ስለዚ እቲ ዝጸንዑ ዝሓየሉ ንኽኾኑ ብጥበብን ብምስትውዓልን ብፍልጠትን ሓይሎም ንኽትስኡ፣ ነቲ ሽግር በዲሆም ብድሕሪኡ ዝኾነ ነገር ጽልዋታት ክገብረሎም ከም ዘይክእል ክብርታቶም ይፈልጡ፣ ኣቋሞም ይፈልጡ፣ ናቶም መንነቶም፣ ርእሰ ተኣማንነቶምን በርቲዑ በቃ ጀነራላት ዝኾኑ ነምህር ማለት እዩ ወይ ነሰልጥን። እዚ ጥራይ እዩ ደለኒ ሕጂ ንሎም መዓልቲ፣ ምኽንያቱ ከም ዘልክዎ ብጣዕሚ ብዙሕ እዩ እቲ ዕርክነት፣ ምሕዝነት ብዝብል፣ ወላዲ ጥበብ ደድልዮ። ወላዲ እዩ ከዓ ንደቁ ከም ወታደራትን ከም ጀነራላትን ክገብሮም ድኽእል። ስለዚ ኣብቲ ዳሕራይ ክሳብ ንራኸብ፣ መዓስ መጽእ ወይ መዓስ ብዛዕባ ዝቕጽሎ ርግጸኛ ኣይኮንኩን። ስጋብ ሽዕኡ ሰላም ቅነ ይግበረልኩም። ደይዕረ ነገር የለን። እቶም ኣጸቢቖም ድገበዙ ወይ ከዓ ምሕዝነት ዝነበሮም ምቁርጽ ተበልኩሞም ብግቡእ ብስምዒታትኩም ደኣ እምበር ብግቡእ ደየሰልጠንኩሞም እውን መወዳእታ ዓለም ኣይኮነን፣ ከተዕርይዎ ትኽእሉ ኢኹም። እዚኣ ክብል ድደሊ ማለት እዩ። ካብኡ ተረፈ እንድሕር ደኣ ኣብ ኣባልነት ክኣቱ ድደሊ ሰብ ኣሎ ኮይኑ ናይ ኣባልነት ቦታ ክፉት እዩ፣ ክትኣትዉ ትኽእሉ ኢኹም። እንድሕር ደኣ ብግሊ ክትወስዱ ደሊኹም ኮቺንግ ይኹን ሜንቶርሺፕ ይኹን እውን ትኽእሉ ኢኹም። መርሓባ። ነቶም ስልከይ ደይብልኩም ዝክረለኒ። 0047 46 36 45 97። 00 ወይ ከዓ ፕላስ ማለት እዩ። 47 46 36 45 97። እቶም ድሌት ዘለኩም፣ እቶም ክትምሃሩ ትደልዩ፣ እቶም ታሪክ ለወጥትን ሰራሕትን ቆልዑ ኢና ክነዕቢ ንደሊ ትብሉ፣ መጀመርያ ግን ህይወትኩም ክቕየር ኣለዎ። ኣነ ኣባልነት ክምህር ከለኹ ንደቅኹም ከም ዘዕብይዎም ጥራይ ኣይኮንኩን ድምህረኩም። መን ኢኹም ንስኹም? እንታይ እዩ ኣተሓሳስባኹም? እንታይ እዩ ርድኢትኩም? ብምንታይ ኢኹም ተሰሪትኩም? እዚ ቅድም መጀመርያ ንስኻትኩም ክትቅየሩ ኣለኩም። ርድኢታት ብቑዕ ዝኾነ ክህልወኩም ኣለዎ። ህይወትኩም ምስ ተቐየረ ንደቅኹም ግበሩ ኣይትግበሩ ምባል ኣየድልየኩምን እዩ። መራሕቲ ኮይንኩም ንስኻትኩም ባዕልኩም ክትመርሕዎም ትኽእሉ ኢኹም። መንገዲ ተርእይዎም፣ ንሳቶም ከዓ ክኽተሉ ይኽእሉ እዮም። ስለዚ እዚ እዩ ደሎ። ኣብ ዳሕራይ ስጋብ ንራኸብ ሰናይ ቅነ ይግበረልኩም።